Oh,
还是谁？مرحبكم أحوات أحات زيابير أملاخنا نزا مع التزياء نزا حبنا حبيرنا خنا مسجنون كن ودسون مع التنا خبار خلنا نقدس لنا بعمل دنات النضع قدس نجل مريم بفلاي زي مع التزي قدام ببتغرسيانا ننا قدس نجل مريم ستوفي مع التيمو نتي نسا اتبلنا نسو زبالكم قبرو اتبلنا مو نسو بقالو بصلات ابن رحبالو حشوخ زبالنا منفذ قدوس تقبلنا زيابهير املخنا زبلنا نقبرلو سقا خهبنا حبيرنا نبق زيابهير املخ صلاتنا كنس نبق زيابهير املخ كنغرب بسم أبن والدن منفس قدسن حد أملاخ أمين وغ زي أبهر أملاخي سلز فتر كاني نفكر السنة سلز سواع خاني ببعينتو قهدن سورن سلز أحب كاني بزا ليت زي أحليخا كسابوان زي أ سلز أبتح خاني أمسقنك هاللخون ኦጌታ በዛ መዓልቲ እዚኣ ካሕዝነካ ካብ ዝኽእል ኩሉ ሓሊኻ በቲ ዓብዪ ሕያውነትካ ንምሕረትካ ንዓኻ ዘሐጉስ ፅቡቅ ግብሪ ጥራይ ከም ዝርከብ ትገብረኒ ምእንቲ ናይ ፍቑር ወድኻ መድሓንየ የሱስ ትሩፋት ናይታ ኣዲ ወድኻ ድንግል ማርያም ጸሎትን ናይ ሓላውየይ መልኣኸ መልእድነት ስጋ ዝለበሰ ዘለዓለሞ ቓልካ ዝመሃረኒ ጸሎት እናደገንኩ ናባኻ ቐርብ ኣለኹም ኣቦና ኣብ ሰማይ ትነብር ስምካይ መስገን መንግስትኻ ትምፃእ ፍቓድካ ኣብ ሰማይ ከም ዝኾነ ከምኡ ውን ኣብ ምድሪ ይኹን መግቢ ዕለትና ሎሚ ሃበና ዝበደልና ካ ኣቕረበለልና ንሕና እውን ንዝበደሉና የቕረ ከም እንብል ኣብ ፈተናይ ትእትወና ካብ ክፉ ኣድሕነና ከመይ መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ሰላም ንዓኺ ኦማርያም ጸጋ ዝመልኣኪ እግዚኣብሄር ምሳኺ እዩ ንካብ ኣንስቲ ዝተባረክኺ ናይ ከርሲ ክፍረዮስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንዓናን ንሃታን ንሕጅን ብግዜ ሞትናን ኣሜን ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ኣለም ኣሜን ዝኸበርኩም ኣሕዋትን ኣሓትን ካብዚ ቀፂልና እምበኣር ንእግዚኣብሄር ኣምላኽና ምስ ዳዊት ኮይና መዝሙር ክነብፅሕ ካብ መዝሙር 16 ሓቢርና ክንደግሞ ኣምላኽ ኣባኻ እውከል ኣለኹ እሞ ሓልወኒ እግዚኣብሄር ንስኻ ጎይታይኻ ብዘይካኻ ካሊእ ሰናይ የብለይን ኣብ ምድሪ ዘለዉ ቅዱሳን ክቡራን እዮም እቲ ዝሓበየ ሓጎሰይ ድማ ምስኣቶም ምዃን እዩ እቶም ደድሕሪ ካልኦት ኣማልኽቲ ዝጎዩ ኣብ ገዛ ርእሶም ሓት የውርዱ ናይ ደም መስዋእቲ ክስውኡ ከለዉ ምስኣቶም ኣይሳተፍን እየ ንኣማልኽቶም ከዓ ኣይሰግድን እየ ንስኻ እግዚኣብሄር ክፍሊ ርስተይ ጽዋዕ ድሕነተይን ኢኻ ነቲ ብዕጫ ዝበፅሓኒ ተጽንዖ ንስኻ ኢኻ ኣብ ባህ ዘብል ቦታ ዕጫ በፂሕኒ ዕረ ጽቡቕ ርስቲ በፂሕኒ መንገዲ ህይወት ትሕብረኒ ንስኻ ምሳይ ስለ ዝኾንካ ሕጐስ ኣለኹ ንዘለዓለም እውን ባህ ይብለና ኣሎ ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ኣለም ኣሜን ጸሎት ሃይማኖት ሃዋርያን ደረስዎ መኣምን ብእግዚኣብሔር ኣቦ ኩሉ ዝኽእል ሰማይን ምድርን ዝፈጠረ ብጎይታ ናይ የሱስ ክርስቶስ ብሓደ ወዱ ንሱ ብመንፈስ ቅዱስ ተጠንሰ ካብ ድንግል ማርያም ተወልደ ሓም ተሳቐየ ኣብ ትሕቲ ስልጣኑ ንጲላጦስ ጴንጤናዊ ተሰቕለ ሞተ ተቐብረ ናብ ሲኦል ወረደ ብሳልሳይ መዓልቲ ካብ ሞት ተንሰ
ናብ ሰማይ ዓረገ ኣበይማን ትኩሉ ዝኽእል እግዚኣብሔር ኣቦ ተቐመጠ ድሓር እውን ንዘለውን ዝሞቱን ክፈርድ ይመጽእ ኣኣምን ብመንፈስ ቅዱስ ብቅዱስ ቤተ ክርስትያን ካቶሊካዊት ናይ ቅዱሳን ስታፌ ናይ ሓጢያ ስርየት ናይ ሙታን ትንሣኤ ናይ ዘለዓለም ሂወት ኣሜን። ኦ ዘለዓለማዊ ኣቦ ምእንቲ ካሕሳ ሓጢያትናን ናይ መላሕ ዓለምን ናይ ብዙሕ ዝፈቶ ወድኻ ጎይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ምን ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና። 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 ኦ ዘለዓለሞ ኣቦ ምእንቲ ካሕሳ ሓጢያትናን ናይ መላሕ ዓለምን ናይ ብዙሕ ዝፍቶ ወድኻ ጎይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። እግዚኣብሔር ኣምላኽና ሎሚ እውን ንሱ ሕያዋይ ጓሳ ምዃኑ ኣብ ቂድሙኡ ዝጎደለና ከምዘይብሉ ኣብ ልሙዕ ሻኻ ከም ዘውዕለና ናብ ንዓርፈሉ ማይ ከም ዝመርሓና ንሱ ሓድሽ ሓይሊ ከም ዝህበና ከምቲ ዘተስፈወና እውን ብመንገዲ ጽድቂ ከም ዝመርሓና እናኣመና ኣብ ቂድሙኡ ቀሪብና ብኩሉ ውጥቀትናን ሓጢያትናን ድኽመትናን እግዚኣብሔር ኣምላኽና ምሕረት ክህበና ይቕረ ክብለልና ናብኡ ክንቀርብ። ምእንቲ ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና። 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 ኦ ዘለዓለሞ ኣቦ ምእንቲ ካሕሳ ሓጢያትናን ናይ መላሕ ዓለምን ናይ ብዙሕ ዝፈቶ ወድኻ ጎይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ዝኸበርኩም ኣሕዋትን ኣሓትን ኣብዘን ስዕባ ጸሎትና ከዓ እግዚኣብሔር ኣምላኽና ንኹለን ስድራ ቤታት ብፍላይ ኣብ ዝተፈላለየ ሽግር
ንዝርከባ እግዚኣብሄር ኣምላኽ ክበፅሓልና ከምኡውን ንኩሎም መንእሰያትና ዝተፈላለየ መንገድን ስደትን ኣብ ጭንቀት ዝረከቡ እግዚኣብሄር ኣምላኽ መንፈስ ቅዱስ ልኢኹ ተስፋ ክህቦም ኣብ እምነት ኣምላኽ ፀኒዖም ዝጓዓዝሉን ዝመላለሱሉን ሓይሊ ተስፋ ክህቦም እናሓሰብና እዘን ስዕባ ጸሎትና ነብፅሓየን። መን ስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና። መን ስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና። መን ስቓይ ዝመልኦ ሕማማቱ ንዓናን ንመላሕ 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 ዓለምን መሓረና። ኦ ዘለኣለማዊ ኣቦ ምእንቲ ካሕሳ ሓጢያትናን ናይ መላሕ ዓለምን ናይ ብዙሕ ዝፈቶ ወድኻን ጎይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ዝኸበርኩም ኣሕዋትን ናሓትን ኣብዘን ዝስዕባ ጸሎት ከዓ እግዚኣብሄር ኣምላኽና ንኩሎም ኣብ ቤት ኣብ ሕክምና ንዝሳቀዩ ኣቦታት ኣዴታት ኣሕዋትን ኣሓትን እግዚኣብሄር ፈውሱ ክልእኽልና ክትጸናንዓልና ከምቲ እኖና ቅድስት ድንግል ማርያም ዝበልካልቲ ዝበልካለይ ይኹነለይ ፍቓድካ ይኹን ኣምላኸይ ኢሎም ብተስፋ ብእምነት ዝጓዓዝሉ ጸጋ ምእንቲ ክህቦም ናብ እግዚኣብሄር ክነቕርቦም እግዚኣብሄር ኣምላኽና ፈውሲ ነፍስናን ስጋናን ብኽፍኣት ኣጋንንቲ ብናይ ስጋ ሕማማትን እተን ንሳቀዩ ንዝነብሩ ረዳይ ንስኻ ኢኻ። ምእንቲዚ ነቶም ኣብ ስቅያ ዝርከቡ ቅዱስ ስንካን ፅውዑን ምሕረትካ ክሰደሎም ሙሉእ ጥዕና እውን ክትህቦም ንልምነካ ኣለና። ምእንቲ ስቓይ ዝመልኦ ሕማማቱ ንዓናን እንመላሕ ዓለምን መሓረና። ምእንቲ ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና። መን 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 ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና። ኦ ዘለኣለማዊ ኣቦ ምእንቲ ካሕሳ ሓጢያትናን ናይ መላሕ ዓለምን ናይ ብዙሕ ዝፈቶ ወድኻ ጎይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። እግዚኣብሄር ኣምላኽና ኣብዘን ስዕባ ጸሎት እውን ነፍሲ ወከፍና ረድኤት ኣምላኽ የድልየና እሞ ረድኤት ክንልምን ለምኑ ክወሃበኩም ካሕኩሑ ክፈተልኩም ድለዩ ክትረኽቡ ኢልና እሞ በቲ ዘይሕሱ ቓሉ ኣብ ቅድሚኡ ቀሪብና ክንልምኖ ክንኩሕኩሖ ክንደልዮ እግዚኣብሄር ኣምላኽና እቲ ዘድልየና
ጸጋታት ኣብ ክርስትያናዊ ጉዕዞና ኣብ ኪዳናዊ ህይወትና ኣብ ኩሉ ምንቅስቓስና ጸጉኡን ሓልየቱን ኣማልድነት እታ ቅድስቲ ኣዶኡን እኖና ቅድስት ድንግል ማርያም ከይፍለየና ናብኡ ክንቀርብ ምንትስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና። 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 ቅዱስ እግዚአብሔር ቅዱስ ሃያል ቅዱስ ሕያው ዘይትመውት ንዓናን ንመላ ዓለምን መሓረና። ቅዱስ እግዚአብሔር ቅዱስ ሃያል ቅዱስ ሕያው ዘይትመውት ንዓናን ንመላ ዓለምን መሓረና። ቅዱስ እግዚአብሔር ቅዱስ ሃያል ቅዱስ ሕያው ዘይትመውት ንዓናን ንመላ ዓለምን መሓረና። ኦ ጎይታ መሓረና፣ ኦ ክርስቶስ መሓረና፣ ኦ ጎይታ መሓረና፣ ኦ ክርስቶስ ስምዓና፣ ኦ ክርስቶስ ጽን በለና፣ ኦ ሰማያዊ ኣብ ኣምላኽ መሓረና፣ ኦ መድሃኒ ዓለም ወልደ ኣምላኽ መሓረና፣ ኦ መንፈስ ቅዱስ ኣምላኽ መሓረና፣ ኦ ቅዱስ ስላሴ ሓደ ኣምላኽ መሓረና፣ ኦ ካብ ከርሲ ኣብ እትፍልፍል ምንጪ ምሕረት ኣምላኽ መሓረና፣ ኦ ዘይትበጻሕ ምስጢር ምሕረት ኣምላኽ መሓረና፣ ኦ ናይ መለኮት ዝለዓለ መግለጺ ምሕረት ኣምላኽ መሓረና፣ ኦ ካብ ከርሲ ስላሴ እትፍልፍል ምንጪ ምሕረት ኣምላኽ መሓረና፣ ኦ ብኣእምሮ ሰብን መላእኽትን ዘይትምርምር ምንጪ ምሕረት ኣምላኽ መሓረና፣ ኦ ናይ ኩሉ መንክራት ምንጪ ምሕረት ኣምላኽ ኣባኻ ንእመን፣ ኦ ንመላ ፍጥረታት ዓለም እትጭብጥ ምሕረት ኣምላኽ ኣባኻ ንእመን፣ ኦ ካብ ርሑቕ ቁስሊ ልቢ ኢየሱስ ዝወሓስካ ምሕረት ኣምላኽ ኣባኻ ንእመን፣ ኦ ምእንታና ብፍላይ ከዓ ንሓጢአተኛታት ኣብ ልቢ ኢየሱስ ዝተዓቖርካ ምሕረት ኣምላኽ ኣባኻ ንእመን፣ ኦ ንቅዱሲ ቤተ ክርስትያን ዝመስረትካ ምሕረት ኣምላኽ ኣባኻ ንእመን፣ ኦ ንምስጢረ ጥምቀት ዝሰራዕኻ ምሕረት ኣምላኽ ኣባኻ ንእመን፣ ኦ ብጎይታና ኢየሱስ ገቢርካ እንተዝቐና ምሕረት ኣምላኽ ኣባኻ ንእመን፣ ኣብ ኩሉ ህይወትና ተሰኒየና ምሕረት ኣምላኽ ኣባኻ ንእመን፣ ኦ ብፍላይ ኣብ ሰዓት ሞትና እተሓቕፈና ምሕረት ኣምላኽ ኣባኻ ንእመን፣ ኦ ዘይትመውት ህይወት ትህበና ምሕረት ኣምላኽ ኣባኻ ንእመን፣ ኦ ካብ ሓዊ ገሃነም ነፍሳ ትስውረና ምሕረት ኣምላኽ ኣባኻ ንእመን፣ ኦ ብመላእኽቲ ትድነኽ ብቅዱሳን ከዓ ዘይትጭበት ምሕረት ኣምላኽ ኣባኻ ንእመን፣ ኣብ ኩሉ መለኮታውያን ምስጢራት ትነብር ምንጪ ምሕረት ኣምላኽ ኣባኻ ንእመን፣ ኣብ ኩሉ ውርደትና ተናግፈና ምንጪ ምሕረት ኣምላኽ ኣባኻ ንእመን፣ ኦ ናይ ተሕጓስና ምንጪ ምሕረት ኣምላኽ ኣባኻ ንእመን፣ ኦ ካብ እምንቲ ናብ ህላዌን ፀዋዕኻና ምሕረት ኣምላኽ ኣባኻ ንእመን፣
ኦ ንዘሎ ንዝመጽእ ንትሽልም ምሕረት ኣምላኽ ኣባኻ ንእመን። ኦ ንኹልና ናባኻ ዘስጠምካና ምሕረት ኣምላኽ ኣባኻ ንእመን። ኦ ንኹሉ ተስፋ ዝቐረጸ ልቢ ተጸናንሕ ተፈታዊ ምሕረት ኣምላኽ ኣባኻ ንእመን። ኦ መዕረፊ ኣልባብን ሰላም ድንጉጻትን ዝኾንካ ምሕረት ኣምላኽ ኣባኻ ንእመን። ኦ ተስፋ ዘይብሉ ተስፋ ትህብ ምሕረት ኣምላኽ ኣባኻ ንእመን። ኦ ሓጢያት ዓለም እትድምስስ በጊሕ እግዚኣብሔር ይቕረ በለልና። ኦ ሓጢያት ዓለም እትድምስስ በጊሕ እግዚኣብሔር ስምዓና። ኦ ሓጢያት ዓለም እትድምስስ በጊዕ እግዚኣብሔር መሓረና። ኦ ምሕረትካ ደረ ዘይብሎ መዝገብ ርሕራሕኻ ዘይውዳእ ዘለኣለሙ ኣምላኽ ኣብ ጽንኩር እዋናት ክንዲ ትብዓት ምስኣን ተስፋ ምቑራጽን ብዓቢ እምነት ኣብ ትሕቲ ፍቕርን ምሕረትን ዝኾነት ቅድስት ፍቓድካ መታን ክንሓድር ቆላሕታ ሕያውነትካ ኣባና ምለስ ምሕረትካ እውን ኣብዛሓልና ኣሜን። ክቡርኩም ኣሕዋትን ኣሓትን እግዚኣብሔር ኣምላኽና ደጊምና ነዚ መዓልቲ እዚ ንዝሃበና እናመስገና ናብቲ ናይ መዓልቱ ቃል ኣምላኽ ክንሓልፍ እግዚኣብሔር ኣምላኽና ሕጂ እውን ብቓሉ ክበፅሐና ልባትና ኸፊትና ቃልካ ንእግረይ መብራህቲ ንመንገደይ ብርሃን እዩ እናበልና እምበኣር ቃሉ ኣብ ልብና ክዓርፍ ቃሉ ኣብ ልብና ኣብ ሂወትና ኣብ ክርስትያናዊ ኩዕዞና ቦታ ክረክብ እሞ ኣብ መዓልታዊ ሂወትና ክመርሓናን ብርሃን ክኾነናን ንሓሰብና ናብ ቃል ኣምላኽ ኣስተንትኖ ክንኣቱ ካብ ወንጌል ሉቃስ ምዕራፍ ሓደ ካብ 46 ስጋብ 48 ማርያም ድማ ከም ዝበለት ነፍሰይ ንእግዚኣብሔር ትዕብዮ መንፈሰይ ከዓ ብኣምላኸይ በቲ መድሓንየይ ባሂብሎ ውርደት ባርያኡ ርእዮ እሞ እንሆ ካብ ሕጂ ኩሎም ወለዶ ብፅዕቲ ይኽብሉኒ እዮም እቲ ኩሉ ዝኽእል ዓበይቲ ነገራት ገይሩለ እዩ እሞ ስሙ ቅዱስ እዩ ምሕረት እውን ኣብቶም ዝፈርህዎ ንውሉድ ወለደ እዩ ብቕልጽሙ ሓይሊ ገበረ ንዕቡያት ሓሳባት ልቦም በተነሎም ንሓያላት ካብ ዝፋናቶም ኣውረዶም ንዝተዋረዱ ከዓ ልዕል ኣበሎም ንጡምያት ብበረኸት ኣስገቦም ንሃብታማት ከዓ ጥራይ ኢዶም ሰደዶም ከምቲ ነቦታትና ንኣብርሃምን ንዘርኡን ዝነገሮም ንዘለኣለም ምሕረቱ እናዘከረ ንእስራኤል ባርኡን ተቐበሎ። ማርያም ከዓ ንሰለስተ ወርሒ ዝኣክል ምስ ኤልሳቤት ተቐሚጣ ብድሕሪኡ ናብ ቤታ ተመልሰት። ዝኸበርኩም ኣሕዋትን ኣሓትን እምበኣር ከምቲ ኣብ መእተዊ ዝበልክዎ ሎሚ ንቤተ ክርስትያንና እንኖና ቅድስት ድንግል ማርያም ክብሪ እትህበሉ ኣማልድነታ እትሓተሉ መዓልቲ ቀዳሚ እሞ ሕጂ እውን እኖና ቅድስት ድንግል ማርያም ብኣማልድነታ ንኹልና ዘድልየና ጸጋታት ክትህበና ናብኣ ክንቀርብ እግዚኣብሔር ኣምላኽና ንነፍሲ ወከፍና ይጽዋዓና ኣሎም። ብሓቂ ኣብ ካቶሊካዊት እምነትና ብዛዕባ ማርያም ዝእመን ዘበለ ኩሉ ኣብቲ ብዛዕባ ክርስቶስ ዝእመን ኩሉ መሰረት ዝገበረ እዩ። እቲ ብዛዕባ ማርያም ዝምህሮ ከዓ ተመሊሱ ነቲ ኣብ ክርስቶስ ዘለዎ እምነት ዘብርሆን
ዘደልድሎንዮም እግዚኣብሄር ኣምላኽና ንወዱ ናብ ዝሓዘም እዚ ለኣኾ ግና ንዕኡ ዝኸውን ስጋ ንምስንዳው ናይ ሓንቲ ፍጥረት ነፃ ዝኾነ ምትሕብባር ደለየ። ስለዚ ከዓ ንማርያም መረፀ። ቤተክርስትያንና ድንግል ማርያም ብሓቂ ኣደ ኣምላኽን ኣደ እቲ መድሕንን ኣደ ኩሎም እቶም ኣብ ክርስቶስ ዝኣምኑ ከም ዝኾነት ትፈልጥን ትኽብርን ትእውጅን። ንሳ ብንጹር ኣደተ ኩሎም ከም ተቐዲመ ዝበልክዎ ኣባላት ክርስቶስ እያ። ምክንያቱ ከዓ እቶም ኣባላት እትዮም ርእሲ ዝኾኑ ምእመናን ንክውለዱ በቲ ኣፍቁሮታን ተኣዝዛኣን ትሕትናኣን ተሓባቢራ እያ። ማርያም ብፀጋ ኣምላኽ ዝሃብተመት ሰብ እያ። ንሳ ነቲ ተስፋ ደቂ ሰባትን ፍረ ታሪክ ድሕነትን ዝኾነ ክርስቶስ መድሓኒ ወለደትልና። ንሳ ነቲ ተስፋ እዛ ድንግል እዚኣ እምበኣር ንነፍሲ ወከፍና ኣብ ክርስትያናዊ ሂወትና ተስፋ ትኾነና። እዛ ድንግል እዚኣ ንቓል ኣምላኽ ኣብ ልባ ሒዛን ኣሚናን እተስተንትንን ዝነበረት ብፅእቲ ምዃና ኣሚንና እምበኣር ንሕና እውን እዚ ብፅእና እዚ ንክንጭብጥ እቲ ናታ ሂወትን ጉዕዞን ትምህርትን ክንክተል። እዛ ቅድስቲ ኣደ መድሓኒና ኣደና ምስ ወዳ ኣብ ግብሪ ድሕነት ዘለዋ ሓድነት ካብ ክርስቶስ ድንግልናዊ ተፅንቶቱ ኣትሒዙ ክሳብ ግዜ ሞቱ ብፍላይ ኣብቲ ስቅያቱን ሕማማቱን ተገሊፁ ንረኽቦ። ምእንቲ እዚ ድንግል ማርያም ክሳብ መወዳእታ ኣብቲ ምስ ወዳ ዘለዋ ሓድነት ብተኣማንነት ፀኒሓ ተረኽበት። ነቲ መለከታዊ መደብ ብምሕላው ኣብኡ ደው ብምባል ምስቲ እንኮ ወዳ ኣብቲ መስዋእቲ ብእናታዊ ርሕራሐ ብምፅምባርን ነቲ ስቅያት ናይ ወዳ ብምፅዋር እዚ ካብኣ ዝተወልደ በጊዕ ክስዋ ብፍቕሪ ተቐበለቶ። ግን ከዓ ከምቲ ስምዖን ዝተነበዮ እነሆ እዚ ሕፃን እዚ ኣብ እስራኤል ንብዙሓት ምክንያት ምውዳቆምን ምትንሳኦምን ከምኡውን ዘይቅበልዎ ምልክት ክኸውን እዩ ዝተመደበ እዩ ብምባል ቀፂሉ ንዓኺ ከዓ ሓሳብ ልቢ ብዙሓት ምእንቲ ክግለፅ ሓዘን ንልብኺ ከም ሰይፊ ክስንጥቆ እዩ እናበለ እቲ ሓቀኛ ፀዋዕታን መፃኢ ሂወታን ተነበየ። ማርያም ኣብ ሰለስተ ወሰንቲ ናይ ድሕነት ወዲ ሰብ ታሪኽ ተሳታፊት ኮይና ትርከብ። እታ መጀመርያ ጋልፅዮን ዝነበረት ኣደእቲ መድሓኒ ዓለም ትኸውን ኣብ መንጎ እቶም 12 ኣዋርያት ኮይና ናይቲ ስቅያቱን ሞቱን ትንሳኤኡን ተሳታፊ ትኸውን። ድሕሪ ዕርገት ወዳ እውን እንተኾነ ማርያም ብፀሎታ ኣብ ምምስራት ቤተክርስትያን ተሓጋገዘት። ኣብቲ ናይ መጀመርታ ታሪኽ ወይ ምምስራት ቤተክርስትያን ተሳታፊት ጥራይ ዘይኮነት ኣብ ምምስራት ቤተክርስትያን ዓብዪ ቦታ ሒዛ ትርከብ። ኣብቲ ምስ ሃዋርያት ካልኦት ብርክት ዝበላ ኣንስትን ብሕብረት ዝነበረቶ ማርያም ኣብ ፀሎት ተፀሚዳ ድሮ ካብ ግዜ ብስራታ ኣፅሊልዋ ዝነበረ መንፈስ ቅዱስ ህያባት ክተማልድ ንሪኣ። ማርያም እዚ ኩሉ ፀጋ ክትረክብ ዝኸኣለት እምበኣር ነቲ ፀዋዕታ እግዚኣብሄር ስለሰምዐት ወይ ኣብኣ ንክፍፀም ስለ ዘፍቀደ ጥራእዩ። ሎሚ እውን እግዚኣብሄር ኣምላኽና ኣብ ነፍሲ ወከፍና መደቡ ክፍፅም ኣብ ነፍሲ ወከፍና ንክሓድር ንሕና ክፍቀደሉ ልባትና ክንከፍተሉ ሓተና ብኣማልድነታ በቲ ናሰናታ ትሕትናን ፍቕሪ እግዚኣብሄርን ፍቕሪ ክርስቶስን ፍቕሪ ቃል ኣምላኽን ብሓቂ ተሳሒብና
ክርስቶስ ኣባና ተኣምራቱ ክገብር ክርስቶስ በኣና ብፀዋዕታና መደቡ ንክፍፀም ክነፍቅደሉ እኖና ቅድስት ድንግል ማርያም ሎሚ ንነፍሲ ወከፍና ትዕድመና። ማርያም ድማ እኒኹ ኣነ ባርያ እግዚኣብሔር እየ ከምቲ ዝበልካለይ ይኹነለይ እናበለት ኣብ ጉዕዞ ሂወታ ንፍቓት እግዚኣብሔር ኣቦ ብመልኣት ብምፍፀም ኣብ ናይ ወዳ ስራሕ ድሕነት ሰሚራ ንኩሉ ናይ መንፈስ ቅዱስ ሕሽኽታ ብምቕባል ድንግል ማርያም ንቤተ ክርስትያን ናይ እምነት ኣፍቅሮትን ኣብነትን ኮይና ተረኽበት። በዚ ምክንያት እዚ ከዓ ናይ ቤተ ክርስትያን ፍፅምቲ ኣምሳል ትበሃል። ብፍሉይ ዝኾነ መንገዲ ብተኣዝዝኣን ብእምነታን ተስፋኣን ከዓ ንነፍሲ ወከፍና ኣብነት ኮይና ትርከብ። ንነፍሳት መልእልተ ባህርያዊ ሂወት ንምሃብ ኣብ ዝግበር ስራሕ መድሃኒ ዓለም ተሓባባሪት ኮነት። በዚ ምክንያት ንነፍሲ ወከፍና ኣዴና ትኸውን። ቅዱስ ኤረኔዎስ ተኣዛዚት ብምዃና ንርእሳን ንመላእ ዓሌት ሰብን ምክንያት ድሕነት ኮነት። እዚ ኩሉ ፀጋታት ህያብ ናይ ማርያም በኣር ካብቲ ናይ ክርስቶስ ምልኣት ፀጋ ዝፈስስ እዩ። ስለዚ ዝኸበርኩም ኣሕዋትን ናሓትን እቲ ንማርያም እንህቦ ክብሪ ወይ እንገብሮ ዝኽሪ ካብቲ ተልኦ ከዓ ብምንጋስ ጥራይ ዘይኮነስ ካብቲ ኣብነታዊ ዝኾነ ህወታ ዝነቐለ እውን እዩ። ካብቲ እግዚኣብሄር ዝሃባ ፀጋ ዝተበገሰ እውን እዩ። ንማርያም ምስትንታን ማለት ንብምሉኡ ገፅ ወንጌል ምስትንታን ማለት እዩ። ምክንያቱ እግዚኣብሄር ነቲ ወዱ ንድሕነት ደቂ ሰባት ናብዚ ዓለም እዚ ክልእኾ እንከሎ እቲ ምስክርነቱ እቲ ምጽአቱ ካብ እኖና ካብ ከርሲ እኖና ቅድስት ድንግል ማርያም ስጋ ብሞቱ ኣብ መስቀል ዝመውት ምስ ማርያም ዝተተሓሓዘ እዩ። ምክንያቱ ንወንጌል ብሂወታ ንሳ ዝመስከረቶ እያ። ብተወሳኺ ንማርያም ክብርን ውዳሴን ነቕርበላ ካብ እግዚኣብሄር ጸጋ ስለ ዝተቐበለት ኢና። ሰላም ንዓኺ ኦ ምልእተ ጸጋ እግዚኣብሄር ምሳኺ እዩ። ንስኺ ካብ ኣንስቲ ዝተባረክኺ ከምዚ እናበለ መልኣኽ እግዚኣብሄር ካብ ወደሳን ካብ ኣኽበራን ንሕና እውን ነዛ ቅድስቲ ኣደ ክነኽብራን ክንውድሳን ይግባአና። ስለዚ ኣብዚ መዓልቲ ዝምበኣር ኩሉ ንማርያም እናሓሰብና እግዚኣብሄር ኣምላኽና ኣማልድነታ ብምኽታል ኣማልድነታ ብምሕታት ንእኖና ቅድስት ድንግል ማርያም ኣብዚ መዓልቲ እዚ ፍቕራ ክንሓትት ንሳ ካብቲ ፍቕሪ ወዳ እቲ ዘድልየና ጸጋ ክትህበና ኣንሳ ኣብ እምነት ብተስፋን ብትሕትና ንክርስቶስ ንፍቓድ ኣምላኽ ክትፍፅም ዝተረኽበት ኣደያ እሞ ንሕና እውን ሎሚ እቲ ንሳ እትእዝዘና እትመኽረና ንሱ እቲ ወደይ ነቲ መድሓኒኹም ዝበለኩም ግበሩ ንትብለና ተቐቢልና ንሱ ዝብለና ከዓ ፍቓደይ ፈፅሙ ኣፍቂረኩም እየ እሞ ኣብ ፍቕረይ ንበሩ እዩ ዝብለና እሞ ኣብ ፍቕሩን ኣብ ሕግታቱን ፀኒዕና እንመላለሰሉ ጸጋ ምእንቲ ክህበና ናብኣ ክንቀርብ። ኦ ማርያም ሰላም ንብለኪ ኣኽብሮትና ንገልፀልኪ ልመናና ነቕርበልኪ ምእንቲ ሃና ኣዴኺ እያቄም ኣቦኺ እንካብ ሃዳኒ ሰይጣን ሓሊኺ ንነፍሳትና ኣድሕኒ ንስድራ ቤትና ባርኺ ንሃይማኖትና ኣስፍሒ ንመናፍቓንን ንሓጢአተኛታትን ናብ መንገዲ ሓቂ ምርሒ ንህዝቢ ክርስትያን ሓልዊ። ኦ ማርያም ኣዴና ንስኺ ካብ እምባታት እትልዕሊ ንሕና ካብ ጎዳጉዲ ንትሕት ንስኺ ብርኽቲ ንሕና ሕሱራት ከም ዝኾና ርጉፃት ኢና። ንስኺ ንትሑት ኩነትና ንድኽነትና ከይጠመትኪ ናባኺ ክንቀርብ ፍቐደልና።
ሰላም ንዓኺ ኦማርያም ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረክ እኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓናን ንሓጣን ንሕጂን ብግዜ ሞትናን ኣሜን። ዝኸበርኩም ኣሕዋትን ንሓትን እግዚኣብሔር ኣምላኽና ነዚ መዓልቲ ሓቢርና ክንፅልን ቃሉ ክነስተንትንን ዕድል ክንዝሃበና እናመስገና ኣብዚ መዓልቲ እዚ እኖና ቅዱስ ንጋለ ማርያም ብፍሉይ መንገዲ እቲ ዘድልየና ፀጋ ካብቲ ፍቁር ወዳ ተማልደልና ዝተባረኸን ዝተቐደሰን መዓልቲ ይግበረልና። እግዚኣብሔር ስለ ኩሉ ነገር ዝተመስገነ እዩ። ኣይተረድ